ፕላስ ከም ሓላፊ ኮይነ ዝሰርሕ ዘለኹ፣ ሚኒስትር ሕርሻ ኮይነ ዝሰርሕ ዘለኹ ተኽላይ ፍስሐ ዘወልዳ ይበሃል። ሓላፊ ናይ ሓለዋ ገረብ እንስሳ ዘገዳም እዩ። ብርሰት ገረብ ዝርአ ዘሎ እቲ ጠንቂ በቲ ሓደ ወገን ኮነ ኢልካ ክግበር ዝከኣል፣ ብሕልፊ ኣብ ንኡስ ዞባ ሓጋዝ ኮይኑ ዓዲ ኣረይ፣ ዓዲ ሓማድ፣ ፈሊሒቶ ዝበሃል ኮይኑ፣ ንሕና ክሳብ 100 ዝኾኑ ሰባት ሒዝና ኣብ ኮማዊ ቤት ፍርዲ ከሲስናዮም። ክሳብ ሕጂ ዘይተረኽቡ፣ ፍርቆም ከኣ ተረኺቦም ዝተቐጽዑ ሰባት ኣለዉ። ኤሪትርያ ሐቴ ምን እብ አፍሪቅያ እብ ድፋዕ ምውራድ ድወል ምንመ ኢትገብእ፣ ምድረ እብ ዕጨይ ለትገልበበ ክምሰል ዐለ ልትሀደግ። ምናተ ዲሎም ለሐልፈው አዝቡን ሐርብ ወጀሐር እንዴ ተሓበረ ዲቡ፣ ምድር ባትራይ እት እንቱ ተርፈ። እሊ ለዐበ ሰበብ አዳም እግል ዕጨይ እግል ለትፈናተ መናፍዕ እንዴ ቤለ እምበል ገበይ እት ባትክ ወዲብ አካኑ ለገብእ ብዕድ ለበቅል ሰበት ኢወዳ፣ ምድር ባትራይ እት እንቱ ተርፈ። ለዝያድ 30 ምን ምእት ምን ምድር ኤረትርያ እብ ዕጨይ ጋምል ክምሰል ዐለ ልትሸረሕ፣ እግል ሕዮ ወአብያት እት ልትባተክ ባትራይ ምድር ሌጠ በኑ ተርፈ። እሊ ህዬ ሰበብ ጀሐር ገብአ። እሊ ጀሐር እሊ ህዬ እግል አዳም ምን ገብእ ወእግል ንዋይ እግል ልስረት ወአካናቱ እንዴ ጠለቀ እግል ልልጀእ ቀስበዩ። እኮ ሕጂ ዝተፈላለዩ ገለ ኣብ ውሽጢ ጋቢና ኣብ መደቀሲኦም ዝገብርዎ ኣለዉ፣ ክልተ ሰለስተ ይገብሩ። ስለምንታይ እዩ እንተ ደኣ ተባሂሉ፣ እዚ ንሕና ንወስዶ ዘለና ከነንድዶ ኢና፣ ንምንዳድ እዩ እዮም ዝብሉኻ። ምንዳድ ኮይኑ ኣውርድዎ ትብሎም። ካብ ሕሉፍ ሕጂ እቲ ብቕድሚት ዝሰርሕዎ ዝነበሩኒ ወይ ደምርዎ ዝነበሮም ገዲፎም ሕጂ ትሕቲ ከሸሹ ወይ ትሕቲ ስጉርቲ ወይ ትሕቲ እእካል ገይሮም ብመደብ ኣርባዕተ፣ ሓሙሽተ፣ ሽዱሽተ ረኺብናየን ኢና እዚአን፣ ተላጊጥናለን ኢና እዚአን ዝብሉ ኣብ ገለ ገለ ዕላላት ምስ ሰማዕናዮ ድማ እቲ ተፍቲሽ ዝበሃል ድማ ብኡ ከምኡ ፈቲሽና ንሕና ንጥቀም ኣለና ወይ ከዓ ንወስዶ ኣለና። ዕንጨይቲ ከባቢ 270ን 280ን ዝኸውን ኣሎ ማለት እዩ። ምናልባት 300 እውን ክኸውን ይኽእል እዩ፣ ሕጂ ዘይተመዝነ ኣሎ። እቲ ሹር ግን 251.60 ሒዝና ኣለና ማለት እዩ። እዚ ተሸይጡ ኣታዊ ንመንግስቲ ኮይኑ ኣሎ ማለት እዩ፣ ተመዚኑ። ዎሮ ምነ እግል ዕጨይ ክምሰል አግደ ሰበብ በዳሁ እግል ልትዐለብ ለቀድር ጋር ምን ለህለ ፈሐም ቱ። እት ለትፈናተ መዳይን ለነብር ገቢል ምን ገብእ ወብዕድ መናፍዕ ክምሰል ከረ ኖረት ወእግሉ መስል ወራታት እብ ፈሐም ሰበት ሸቄ ይቡስ ወጥሉል እምበል ፈረድ ባተከ። እብ አላፍ ቶናት ለገብእ ፈሐም አስክ መዳይን ትጎረተ። እሊ እምበል ቃኑን ወንዛም ለገብእ አፍሐሞት ዲበ ሐልፈ ሰኖታት ገበዩ እግል ልጽበጥ ሕኩመት ቀዋኒን እንዴ አፍገረት ከድም እግሉ ህሌት። እስው ዕጨይ ፈሐም ገብእ ወእስው ፈሐም ኢገብእ ፈረጎት ለእምበለ ገብአ ልግባእ አግቡይ ገብእ ለዐለ ባተኮት አግቡዩ እግል ልጽበጥ አቅዱር ህለ። እዚ ሓያል ጻዕሪ ንሓምላይ ወፍሪ ዝብል ብክቡር ፕረሲደንት ሃገረ ኤርትራ ብጻይ ኢሳያስ ኣፈወርቂ ብ2006 ዝተበገሰ እዩ። ዕላማ ናይዚ ድማ ከምዚ ኩልና ንፈልጦ፣ ሃገር 30 ዓመት ኣብ ኲናት ነይሩ፣ ድሕሪኡ እውን ካልእ ወዘተ ናይ ድርቅን ገለን ገለን ተሓዋዊሱ ዳርጋ ኩሉ እቲ ስልማት ናይ ሃገርና፣ ዳርጋ ማለት ኣግራብናን እንስሳ ዘገዳምናን እናዓነወ ኸይዱ። ስለዚ ነዚ ንምብርባርን ነዚ ንምልዓልን፣ ብኡ መሰረት ድማ ዓመት ዓመት፣ እቲ ዕላምኡ ማለት እየ። ዕላምኡ ሲ ነዚኣ ኣበጊስዋ። ሰነት 2005 እንደ አንበተት ሕኩመት ኤረትርየ ንዛም ሐዲስ እንደ አስተብዴት ትከድም ህሌት። እሊ ሐዲስ አግቡይ እሊ እብ ፊራሮ አክደር ለልትአመር ፊራሮ ቱ። እሊ እብ ረስሚ ቀራር ሕኩመት ለትበየነ ፊራሮ እት ክፍለት ወርሕ ማዮ ለትገብእ ፊራሮ እት ገብእ፣ ምጅተማዕ ኩሉ እብ ግዕባቡ፣ እብ ኮም፣ መሓብር፣ አፍርዓት ወብዕድ እግሉ ለመስል መጃምዕ እንደ ትነዘመው፣ ትሉሉይ ወራት እግል ልውደው ለከድሞ እባ ወራት ተ። 15 ግንቦት፣ ኩሎም ሚኒስተራት፣ ኣመሓደርቲ፣ ኣዘዝቲ ሰራዊት፣ ከምኡውን ላዕለዎት ሰበ ስልጣን መንግስቲ፣ መራሕቲ ሃይማኖት ወዘተ፣ ከምኡውን ዕዱማት ህዝቢ ይሳተፍዎ ማለት እዩ። ነዚ ዝተሳተፍዎ ድማ ኩሉ እቲ ዝተገብረ ንጥፈታት ኣብቲ ውሽጢ ዓመት ዋላ፣ እቲ ህዝቢ ብውልቀ ዝግርቡ፣ ብትካል ዝግርቡ ወዘተ ወዘተ፣ እዚ እውን ኩሉ መጽናዕቲ ተኻይድሉ ኣብቲ ግዜ እቲ፣ ኣብቲ ዓመት እቲ እንታይ ተገይሩ፣ ወይ እንታይ ተሰሪሑ ማለት ኩሉ ይፈልጦን ይዝትየሉን ማለት እዩ። እዚ ናይ ብሓቂ፣ ብሓፈሻ ተንኪፈ እምበሪ፣ ንገብሮ ዘለና ናይ ሕዛእትታት ዝተፈላለየ ሕዛእቲ እዩ። ዓብዪ ሃገራዊ ሕዛእቲ፣ ከምኡውን፣ ሕዛእቲ ናይ ኮም ኣሎ፣ ሕዛእቲ ናይ ዝተፈላለየ ዓድታት ኣሎ። እዚታት በብእዋኑ ውፅኢት የምፅእ እዩ። ንኣብነት ሕዛእቲ ናይ ኮም ይኹን ናይ ዓድታት፣ ንዝተዳኸማ እንስሳታት ኣብ ፍሉይ እዋን ካብኡ ሳዕሪ ዓፂድካ ዲኻ ካልእ ንዐን ዘድሊ ምግብታት ክስታይ እንዳገበርካ ትዕንግለሉ እዩ። ካልእ እውን፣ እቲ ምግራብን ምስሳን ነቲ እንስሳ ዘገዳምን እዚ ሕዛእትታት እዚ እንድሕር ተገይሩ እቲ ጫካታት፣ ኣይድፈርን ኣሎ ማለት እዩ። ስለዚ እተን እንስሳ ዘገዳሙን ሰኣን ዘይተሸፈነ መሬት ክባረራን ክሃድማን ዝረኣያ ኣብኡ ክዕቆባን ኣብኡ ክወልዳን ክስስናን ይረኣያ። በዚ ምኽንያት እዚ፣ እዚ ዝግበር ናይ ሕዛእትን ከምኡውን በብእዋኑ ዝግበር ናይ ምትካል ኣግራብን፣ ከምኡ ምዕቃብ እንስሳ ዘገዳምን በብእዋኑ ዓቢ ለውጢ፣ ሓደ ስጉምቲ ንቕድሚት እናምፀ ይኸይድ ኣሎ። እቶም ቀንዲ ኣብ ዓለም ብዙሕ ተገዳስነት ዘለዎም፣ ኣብ ኤሪትራ ዝርከቡ ሓራምዝ ብብዝሒ ኣለውና። እዚኦም ሓራምዝ እዚኣቶም ግን፣ እቲ ንሶም ዝደልይዎ ዕቀባ ስለ ዘይተገብረሎም ኩሉ ግዜ፣ ምስ ህዝቢ ኣብ ጎነፅ ይርከቡ። ሓንሳእ ይቕተሉ፣ ሓንሳእ ሰብ ይቐትሉ። ነዚ እውን ብዙሕ ፃዕርታት ንገብር ኣለና። ክልል ሓርማዝ ጌርና፣ ኩሉ እቲ ነቶም እንስሳ ዘገዳም ማለት ሓራምዝ ዘድሊ ከነማልእ። ካልእ ንኣብነት ኣብዚ ምብራቓዊ ወገን ናይ ኤርትራ እንድሕር ኸድና ንዞባ ሰሜናዊ ቀይሕ ባሕሪ ድዩ ንዞባ ደቡባዊ ቀይሕ ባሕሪ ዘይተኣደና እንስሳ ዘገዳም ኣለዋ። እቲ ምስሳን ናተን እውን ካብ ግዜ ናብ ግዜ እንዳዓበየ ይኸይድ። ንኣብነት ከም ጤለበዱ፣ ከም ሰገን፣ ከምኡውን ከምዞም ኣብ ላዕሊ ዝረኣዩ ዘለዉ ክልተ ስእሊ ኣድጊ በረኻ፣ እዚኣቶም እቶም እንኮ ኣብ ኤሪትራ ዝርከቡ ኣእዱግ ጥራይ እዮም። ካልእ ኣብዚ ሰሜናዊ ባሕሪ ኣሎ። ሰሜናዊ ባሕሪ እውን ዋላ እኳ ሽፉን እንተኾነ፣ ኣለዋ እንስሳ ዘገዳም ዝተፈላለያ ከም ዓገዜን፣ ጤለበዱ ካልእ ወዘተ ዝመስላ። እንድሕር ኸድና እውን ንምዕራብ ንሰሜን ወገን ማለት ንበዓል ከርከበት፣ ወዘተ ዘይተኣደና ጤለበዱ ኣለዋ፣ ሰገን ኣለዋ። እዚኣተን እውን ንከታተለን ኢና። ግን ልክዕ እዩ፣ እቲ ጽቡቕ ጽቡቕ ጥራይ ዘይኮነ ሓንሳ እቲ ድርቅን ገለመለን፣ ይጸልወና እዩ፣ ብሕማቕ ይጸልወና እዩ። እንስሳ ዘገዳምና፣ ናይ ምግቢ ስእነት ስኢነን፣ ክሞታ ይኽእላ። ጌሶ፣ ብቕልል ዝበለ ጉልበት እዩ ዝስራሕ። ቅልል ዝበለ ክንብል ከለና ብዙሕ ጉልበታዊ ሃልኪ ዘድሊ ኣይኮነን፣ ግን እንታይ የድሊ? መግብን ኮስኳስን ድኹዕን ይደሊ። ኣብ ዓመት ሰለስተ ግዜ ምህርቲ ንሓፍሰሉ። ከምዚ ክንብል ከለና ግን እቲ መሬት ከዓ ግቡእ ኣገልግሎት ክትህቦ ኣለካ። እንተሂብካዮ ከዓ እዩ ዝህበካ። እንተሂብካዮ ክትህብ ምዃንካ እንተ ፈሊጥካ ክትህብ ክትክእል ኣለካ። ሕጂ እቲ ተኺልናዮ ዘለና ጌሶ ክሳብ 500 ጌሶ ኸውን። ካብኡ ኣብ ዓመት ሰለስተ ግዜ ምህርቲ ንሓፍስ ኢልና ኣለና። ብኡ መጠን ብውሕድ ዝበለ ጉልበት ዝሓሸ ምህርቲ ክንረክብ ስለ ንኽእል ኣብዚ ከነድህብ ኢልና እውን ከም ቀዳማይ ደረጃ ሒዝና ንጥቀመሉ ንኽእል ኣለና ማለት እዩ። ዐድ እግል ንሓፍዝ ዲቡ ለወጅበና ጋር ምን ለህሌ ለናይ በዲር ዕጨይ ዐባይ ቱ። እሊ ዕጨይ እሊ ምን ግም ዲብ ግም ለተዐዳ ሰበት ቱ፣ እግል ንደገግ ዲቡ ለወጅብ ግርመት ምድር እንዴ ኢገብእ ሻሁድ ታሪክ ቱ። ለትፈናተ ድዋራት ዐድነ ለሀለ ዕጨይ ዐባይ እስክ እለ ክምሰል ግርመት ወጀላል እንዴ ገብአ ነብር ህለ። እወ፣ እቲ ሒዝናዮ ዘለና ቦታ 4.4 እዩ ብሄክታር። እቲ ተተኺሉ ዘሎ ግራብ፣ ኣራንሺ፣ ጌሶ፣ ሜሌ፣ ኮኽ፣ ካልእ ንምግራብ ዝምልከት እውን ኮሸም ንብሎ ኣለና። እቲ ኮሸም ከዓ ኣገልግሎትን ምሕፃር እዩ። ምስቲ ዘሎ ባጀት ብሃገር ደረጃ ብቐረባ ስለ ዘይርከብ መሕፀሪ በቲ ባህርያዊ ገረብ ኮሸም ዝበሃል ጌርና 360 ናይቲ ስፍሓት መሬት በቲ ዘሎ ኮሸም ጌርና ሓፂርና ንምሕፃር ንጥቀመሉ ማለት እዩ። እቲ ምግራብ ክንብል ከለና እቲ ንምግራብ ትጥቀመሉ ዓይነት ኣታኽልቲ ልክዕ ከምቶም ካልኦት ከኽስቡኻ ዝኽእሉ ጌርካ እንተሪኢኻዮ ጥራይ ኢኻ መኽሰቡ ዝረኣየካ። ስለምንታይ ምሕፃር ሓደ ካብቲ ፕሮጀክትኻ እዩ ማለት እዩ። ስለምንታይ እቲ ፕሮጀክት ከይተሓፀረ ኣብ ካሽ ክሮፕ ጥራሕ ኣተኪርካ ኣብ ግዜያዊ እቶታውነት ጥራሕ ክተተኩር የብልካን ማለት እዩ። ካልኦት እቶም ትብሎም ዘለኻ ኣብዚ ሒዝናዮም ዘለና ሜለ ኣለና። ኣብዚ ሕጂ ሒዝናዮ ዘለና ናይ ወፃኢ ሸርፊ ከምፅእ ይኽእል ኢልና ንግምቶ ዘለና ኩኽ እውን ኣሎ። እዚኣቶም እውን ብመጠኑ ሓደ 250 ዝኾኑ ኣግራብ ኣለውና ናይ ሜለን ኩኽን። እዚኦም ልክዕ እዩ ኣብቲ ሒዝናዮም ዘለና ዕዳጋታት ኣብ ሃገርና ብዙሕ ኣኽሰብቲ ኣይኮኑን፣ ግን ናይ መጻኢ ዕድላት ዘለዎም ስለ ዝኾነ ከዓ ከም ካልኣይ ደረጃ ሒዝና ንጥቀመሎም ኣለና። ንዓይን ንኸባቢያይንሲ ንባዕሎም እቶም ከባቢ ኣብቲ መጀመርያ ግዜ ኣብዚ ክመጽእ ከለኹ ሓጹር ስለ ዘይነበረኒ ወላ ንኸባቢየይ እውን ሽግር ይኸውን ነይረ። ሕጂ ግን ሓጹር ስለ ዘለኹ ከባቢየይ እውን ንባዕለይ መከላኸሊ ስርሓሎም ኣለኹ። ሓደ ካልኣይ ነገር ዋላ እዚ ህዝቢ ኣብዚ ከባቢ ዘሎ እውን ኣብ ከከባቢኡ ንሒዝዎ ዘሎ ሕርሻታት ብከምዚኦም ዓይነት ገረብ ገይሩ ክሓፅር ዝኾነ ሰብ ነዚ ዘርኢ ዝሃበኒ እናበለ ካብ ዘርኢ ወስዱ ኣለዉ። ሓደ እዚ ዓመታዊ ኤቨርግሪን እዩ፣ ዓመት ምሉእ ቀጠልያ እዩ፣ ወላ ንምርኢት ማለት እዩ። ብደረጃ ሓፁር እውን ኩሉ ሰብ ነዚ ክተባባዕ ከም ዘለዎ፣ ነታ ሒዝዋ ዘሎ ሄክታር ድያ 40 ሄክታር ድያ ፍርቂ ሄክታር ድያ መሬቱ በዚ ገይሩ እንተሓፂርዎ እውን ካብ ሓለዋ ውድሕና ኣሎ። ስለምንታይ እቲ ሓለዋ እውን ንባዕሉ ሓደ ወፍሪ እዩ፣ ሓደ ስራሕ እዩ። እግል ምድር ጀላል እበኑ እንዴ ኢገብእ፣ አትክል እግል ምድር በኑ መናፍዕት ለለህይብ እንዴ ኢገብእማ፣ ለአሳስ ሀለዮት ሐያት ላቱ ማይ እምበል አትክል እግል ልምጸእ ኢቀድር። ምድር ህዬ እምበል ማይ ገማል አለቡ። እትሊ ወክድ እሊ እብ ሰበብለ ዲብ ምድር ሳድፍ ለሀላ ሰሪት ዕጨይ፣ ዘላይም ወወሓይዝ ዲበ ክምስሌሁ ሀረአት ምድር ዲብ አዳም ወሙምተለካት ገብእ ለሀላ ደማር እንርኢ ሀሌና። እቲ ኣብዚ ዘለናዮ ከባቢ ብፍላይ ዒላ በርዕድን ዓዲ ተከሌዛን ክንሪኦ ከለና ምስ ማእከላይ ከበሳን ከበሳን ባህሪ ዘለዎ ቦታ ስለ ዝኾነ መብዛሕትኡ እቲ ናይ ምግራብ ወይ ከዓ ገረብ ናይ ምትካል ዝበሃል ስራሓት ኣብዘን ክልተ ንኡሳን ዞባታት እዚአን ብዝያዳ ትከል፣ ከምኡ እውን ሓልሓል ማለት እዩ። ብተመሳሳሊ ኣብተን ካልኦን ዞባታት ግን ምስ ኣቃውማ ናይቲ ዞባ እቲ ናይ ምትካል ስራሓት ጥራሕ ዘይኮነ ብቀዳምነት እቲ ናይ ሕዛእቲ ምዕዛእ ስራሕ ትበዝሕ ማለት እዩ። ምክንያቱ ሓደ እቲ ከባቢታት ገፊሕ እዩ፣ ምስ ምግፍሑ ከዓ እቲ ዘሎ ዓይነት ናይ ኣግራብ እውን ብብዝሒ ክትሪኦ ከለካ ብዓይነትን እቲ ብዙሕነት ናይ ኣግራብ ብብዝሒ ስለ ዘለዎ ዝያዳ ካብ ክትተክል ክትሓዝእ ወይ ነቲ ባህርያዊ ሃብቲ ናይ ገረብ ከተማዕብል ዝበለጸ ኮይኑ ስለ ዝረኸብናዮ ብኡ በዚ መደብ እዚ ተማእዚዝና። ናይ መንግስቲ ሕዛእቲ ንብሎ ኣብዘን ክብለን ጸናሕኩ ኣብ ንኡስ ዞባ ዒላ በርዕድ ሰፋሕቲ ናይ መንግስቲ ሕዛእታት ኣለና። ኣብ ንኡስ ዞባ ገለብ፣ ኣብ ንኡስ ዞባ ሓልሓል፣ ኣብ ንኡስ ዞባ ሃበሮን ከምኡ እውን ኣብ ገለ ክፋል ናይ ከባቢ ከረን ዓበይቲ ሕዛእታት ብመንግስትን ብደረጃ ዓድን ዝተሓዝኡ ሕዛእታት ኣለውና። እዞም ቦታታት እዚኦም ንምንታይ ተሓዚኦም ንዝበሃል ነገር ከምቲ ኣቐዲመ ዝገለጽክዎ እቲ ብዙሕነት ናይ ስነ ህይወት ናይ ገረብ ኣብዚ ከባቢ እዚ ብዝሒ ስለ ዘሎ ማለት እዩ። ንኣብነት ኣብ ዘለናዮ ከባቢ ናይ ሽንድዋ ከባቢ ኣለና ሕጂ እንተ ዳሪእናዮ እዚ ኣብ ቅድሜና ዘሎ ወይ ኣብ ጎንና ዘሎ ሕዛእቲ እቲ ዝበዝሐ ህይወታዊ ብዙሕነት ናይ ገረብን ሳዕርን እንስሳ ዘገዳምን ዘለዎ ከባቢ እዩ። ዘይኮነስ ኣብዚ ከባቢ እዚ እቲ ምሕዛእ ዝበለጸ ኣማራጺ ስለ ዝኾነ ከም ሕዛእቲ ተወሲዱ ክስርሓሉ ጸኒሑ ማለት እዩ። ሕጂ እዞም ኣብዚ ንሪኦም ዘለና ኣግራብ ክንሪኦም ከለና፣ ከም ንሕና ኣቐዲምና ዝፈተሽናዮ ከባቢ 65፣ 66 ዝኾኑ ዓይነት ናይ ኣግራብ መዝጊብና ኣለና ኣብዚ ከባቢ እዚ። እዞም ኣግራብ እዚኦም ክትሪኦም ከለኻ ዳርጋ ብደረጃ ሃገርሲ እቶም መብዛሕትኦም እቶም ኣብ ምጽናት ዝርከቡ ዓይነት ገረብ ናይቲ ሃገር እዮም። ስለዚ እዚኦም ንኸይጸንቱ እቲ ክግበር ዝግብኦ ምዕቃብ፣ ብጽዑቕ ይስርሓሉ ኣሎ። እቲ ህዝቢ እውን ንገዛእ ርእሱ እቲ ሕዛእቲ ምሕዛእ ዝበሃል ነገር ብኮማዊ ሰረት ሒዙ ስለ ዘሎ ዝያዳ እውን ዓቲቡ ይሰርሓሉ ስለ ዘሎ ምስ ህዝቢ ጽዑቕ ዝምድናታት ወይ ናይ ኤክስቴንሽን ስራሓት ይግበር ኣሎ ኣብዚ ከባቢ ማለት እዩ። እቲ ናይ ምግራብ ስራሓት ዝበሃል ከምቲ ቀዲመ ዝበልክዎ ኣብተን ከበሳን ሓውሲ ከበሳን ዝኾና ክፋል ናይ ዞባ ማለት ብወገን ሰሜን ናይ ዞባ እዚ ንኡስ ዞባ ሓልሓል፣ ብወገን ምብራቕ ወይ ደቡባዊ ምብራቕ ናይ ዞባ እዚ ከዓኒ ዒላ በርዕድን ዓዲ ከለዛንን እተን ዝያዳ ንምግራብ ኣቲምና ንሰርሓለን ቦታታት እየን። እዚ ማለት እንታይ እዩ? እቲ ኩሉ ብልጫታት ገረብ ክትከል ከሎስ መጀመርያ እውን ብዛዕባ ገረብ ሓሲብካ ትገብረሉ ቦታት ካብ 25% ንታሕቲ ትሕዝቶ ናይ ገረብ ዘለዎ ከባቢታት እዩ። ኣብዚ ከባቢታት እዚ ንብሎ ዘለና ከዓ ኣብዚ ከባቢታት ዘሎ ማለት እዩ፣ ኣብ ሓልሓል ኣብ ዓዲ ከለዛንን። ሕጂ ገረብ ክንተክል ከለና ብቐንዱ እቲ ውጥናት እንታይ እዩ? ምስ ህዝቢ ኮይንካ ስለ ዝስራሕ እቲ ህዝቢ ነቲ ኮማዊ ሰረት ዝበሃል ነገር እውን ኣሚኑ ይሰርሓሉ ስለ ዘሎ ገረብ ምህላው ማለት እውን ገዛእ ርእሱ ነቲ ኣብቲ ከባቢ ዝረአ ዘሎ ናይ ክሊማ ወይ ናይ ባህሪ ለውጢ ንምዕጋት ኣዕጋቢ ኢሉ ስለ ዝኣመነሉ ኮማዊ ሰረት ብዘለዎ መንገዲ እቲ ናይ ምግራብ ስራሓት ኣብዘን ሰለስተ ንኡሳን ዞባታት እዚአን ብጽዑቕ ክስርሓሉ ጸኒሑ። ዋላ ከም ፈልሲ ክትሪኦ ከለኻ እውን እተን መደበር ፈልስታት ኣብ ንኡስ ዞባ ዒላ በርዕድን ኣብ ሓልሓልን ዓዲ ከለዛንን እተን ጻዕቂ ዘፍልሳ መደበር ፈልሲ ኣለዋና ማለት እዩ። እቲ ምግራብ ክበሃል ከሎ ብዓዲ ደረጃ እዩ። ሕጂ ኣብዚ እዋን እዚ ብማይ ኩዖ ደረጃ ተገሪቡ መንግስቲ ሓለዋ ገይሩ ዝገብሮ ነገር ብዙሕ ወጻኢታት እውን ስለ ዝሓትት እቲ ናይ ምግራብ ስራሓት ኮማዊ ሰረት ሒዙ ብዓዲ ደረጃ ወይ ከዓ ብውልቂ ደረጃ ይኸይድ ማለት እዩ። ንኣብነት ከምዚ ሎም መዓልቲ ክንሪኦ ዝወዓልና ኣብ ከባቢ ዓዲ ከለዛን ንኣብነት ኩለን ዓድታት ናይ ዓዲ ከለዛን እንተርኢናየን እተን ምምሕዳር ከባቢታት ብፍላይ ከዓ ኣብቲ ከበሳዊ ክፋል ዘለዋ መጀመርያ ብዓዲ ትከል፣ ዓዲ ከዓ ናይ ገዛእ ርእሱ ናይ ምሕደራ ቅጥዕታት ኣውፂኡ ብውልቂ ሓደ ሰብሲ ካብ 200 ክሳብ 250 ገረብ ከም ዝውንን ንግበር እሞ እቲ ህዝቢ ሓደ መጀመርያ ብዓዲ ደረጃ ጥመት ብካልኣይ ደረጃ ከዓ እቲ ብውልቂ ተራእዩ እቲ ውልቀ ሰብ ተረባሒ ናይቲ ዝትከል ዘሎ ገረብ ክኸውን፣ ተኽእሎታት ኣሎ ማለት እዩ። ስለዚ ኣብዚ ኣብ ዝሓለፈ 10 ዓመታት ምስ ወፍሪ ዝተሓሒዝና ጽዑቕ ዝኾነ ናይ ምግራብ መደባት ኣብ ዓዲ ከለዛን ኣብ ሓልሓልን ኣብ ከባቢ ዒላ በርዕድን ክግበር ጸኒሑ። ብዝያዳ ከዓ እቲ ናይ ዞባ ዓዲ ከለዛን ምስ ዘሎ ኣገዳስነት ናይቲ ክሊማ፣ ናይቲ ባህሪ፣ ናይቲ ሓመድ ምስ ዘይምህላው ናይ ገረብ እቲ ምሕደራ እውን ጽዑቕ ስለ ዝኾነ እቲ ህዝቢ እውን ስለ ዝኣመነሉ ብዝያዳ ክሰርሕ። ኣብ ከባቢ እምባደርሆ ብዝተፈላለያ ማሕበራት ናይ ሃኳሰአን ከምኡ እውን ብኮምሰረቱ ናይ ህዝቢ ምግራብ ተኻይዱ። ኣብዚ ምግራብ ዝተኻየደ ብኮምሰረቱ ናይ ህዝቢ ከዓ ኣብ ዝተፈላለዩ ቦታታት፣ ጸዳፋት ይኹን ኣብ ጎቦታት ይኹን፣ ጽቡቕ ምግራብ ተኻይዱ። ህዝቢ ከዓ ተጠቃማይ ናይቲ ዝገረቦ ቦታ ኮይኑ ኣብ ሳዕሪ ዓጺዱ ንማልኡ ከም ዝምገብ ከምኡ እውን፣ ሓለውኡን ክስታዩን እውን ህዝቢ ባዕሉ ከም ዘካይዶ። ምኽንያቱ ገረብ ንኣሽቱ ስለ ዘሎ ሕጂ ስጋብ ሕጂ እቲ ህዝቢ ኣብ ተጠቃምነት ናይ ሳዕሪ ዘሎ ብሕጂ ከዓ ኣብ ናይ ገረብ ቆሪጹ ንኻልእ መዓላ ዝገብሮ ተዓዲ ክጥቀመሉ እዩ ማለት እዩ። ሕጂ እንታይ እዩ ብዝተፈላለዩ ተግበርቲ ኣካላት ማለት እዩ ብቐንዱ ብኮሚኒቲ ካብኡ ብምቕጻል ከዓ እዞም ክረምታዊ ማእቶት ከም ሓደ መሻርክቲ ማለት እዩ ንሳቶም እውን ኣለውና ካልኦት ተግበርቲ ኣካላት እውን ኣለዉ። ስለዚ በዞም ዝተፈላለዩ ተግበርቲ ኣካላት እቲ ናይ ምግራብ መደባት ብሰፊሑ ይካየድ ኣሎ ማለት እዩ። ኣብ ኣርባዕቲአን ንኡስ ዞባታት ብፍላይ ከዓ ኣብ ሸውዓቲአን ማይ ኩዕታት ማለት እዩ። ኣብዘን ሸውዓተ ዓበይቲ ማይ ኩዕታት ንብለን ዘለና ክሳብ 8720 ሄክታር ዝኣክል መሬት እቲ ምግራብ ተኻይድሉ ኣሎ። ገለ ኣብ ጥቕሚ በፂሑስ ተን ዓድታት ተጠቀምቲ ኮይነን ኣብ ምቑራፅ ዝተበፅሐ ኣሎ። ገለ ከዓ ይስዕብ ኣሎ ማለት እዩ፣ እቲ ኩነታት ማለት እዩ። ካብዚ ሓሊፉ ግን ዓመት ዓመት እኹል ዝኾነ ሳዕሪ ስለ ዘብቁል እቲ ብምግራብ ተሓዚኡ ዘሎ ቦታ ተን ዓድታት በዚ እውን ተረባሕቲ ኮይነን ኣለዋ። ሕጂ ብዙሓት ተግበርቲ ኣካላት ክንብል ከለና ንኣብነት በቢ ማሕበራዊ ውዳቤኦም ዘን ሓማደ ኣለዋ። ሕጂ ብዚ ናይ ከባቢ እምባደርሆ ስፍሕ ዝበለ ስራሕ ዝሰርሓ ሓኮሰአ እውን በቢ ጥርናፊኦም ማለት እዩ፣ በቢ ትካላቶም መፂኦም ዝሰርሕሉ ኣሎ። ሰራዊት እውን ብተመሳሳሊ እዚ መንእሰያት ሃገራዊ ማሕበር መንእሰያትን ተምሃሮን ኤርትራ። ስለዚ ብሓፈሻ እዚኣቶም እዞም ማሕበራት ዝተፈላለዩ ማሕበራት ሰሪሖምሉ ዘለዉ ከባቢ ስፍሓቱ ዋላ እንድሕር ርኢና ክሳብ 390 ሄክታር ዝኸውን መሬት እዮም ኣልሚዖም ዘለዉ ኣብዚ ውሽጢ ኣርባዕተ ሓሙሽተ ዓመት። ብንኡስ ዞባ ደረጃ ክጅምር፣ ኣብ ንኡስ ዞባ ሰረጀቓ 28 ዓድታት ኣለዋ። ኣብዘን 28 ዓድታት ነብሲ ወከፍ ዓዲ ካብ 12 ዓመት ንድሕሪት ጀሚራ፣ ገሊአን እውን ካብ ድሮ ናጽነት፣ ካብ ጽባሕ ናጽነት ጀሚረን ነዚ ምግራብ ተተሓሒዘንኦ እየን ብወፍሪ ልምዓት ማለት እዩ። ሕጂ ንሳተን ኣብዚ ዝሓለፈ እዋናት ናይ ሸይጠን ገረብ ከምኡ እውን ሳዕሪ ብጨረታ ሸይጠን ፍርቂ ካብ መንግስቲ ተመቒለን፣ ንኤሌክትሪክሲቲ፣ ንመንገዲ ንዓዲ፣ ከምኡ እውን ንኻልእ ካልእ ካልእ ተጠቒሞናሉ እየን። እሊ ወክድ እሊ ዲብ ኩል ኤረትርያ እንደ አስሐበበ ልትከደም እግሉ ለሀለ ጋር ምን ለህሌ ሕዝዐት ቱ። ለበዝሐ ምን አዳም ወንዋይ እግል ጠቢዐት እበና ኖሳ ረሓ እግል ትብሐት ገብእ ለሀለ መጅሁድ እብ ሕዝዐት ልትከደም ህለ። እት ለትፈናተ አቃሊም ዐድነ የም ለአለቡ ድዋራት እንደ ተሐዝዐ፣ ጠቢዐት ረሓ እንደ በሐተት፣ ሐይዋናት ከደን ክምሰል ምራዶም ረሖም እግሎም እንደ ተርፈት፣ እብ ብዝሒ እግል ልትፋረው እግል ልብዝሖ ቃድራም ህለው። እትሊ ወክድ እሊ ለዲብ ምድር ዐባር ወዲብ ሐይዋናት ለትረአ ለዐለ በዳ እንደ ተርፋ፣ ምድር አሻህ እግል ዕንታትከ እግል ትርኤ እግል ትትራየሕ ዔማት ወዒን ሰያሐት እግል ልግባእ ቅዱር ህለ። ሓላፍነት ዘይስምዖም ዜጋታት ኣለዉ። ሕጅስ ጤለበዱ ቀቲልካስ እንታይ ስጋ ክትበልዕ ኢኻ? ኣገዜን ቀቲልካስ እንታይ ስጋ ክትበልዕ ኢኻ? ነዚ እንታይ ሽሙ ዝገብሩ ኣለዉ? ካልእ እውን ምእንቲ ክባረራ ነቲ ንሰን ዝነብራሉ ጫካታት እውን ሓዊ እንዳእቶኻ እንዳቆረፅካ ከባርርወን ወይ ከባኽንወን ዝፅዕሩ ብዙሓት ኣለዉ። ነዚኣቶም ግን ዘይሕለል ምክትታልን ኣድህቦን ንገብረሎም ኢና ማለት እዩ። ለምን ለትፈናተ መሳንዕ ፈግር ተናናት ካርቦን ዳይኦክሳይድ፣ ዕጨይ ሰበት ጀብዶ ወዕጨይ ህዬ ዲብ ልትባተክ ገይስ ሰበት ሀላ፣ ሕድት አውመ ዐዳዳ ለሐልፈት ዝላም ሰበት ዘልም ለመደረት ተዐቤ ወእብሊ ህዬ እግል ንክልዓ ሐቆ ለገአና አትክል እግል ንሽተል ወጅበና። እሊ ሌጠ እንዴ ኢገብእ፣ ሐረስቶት ምድሮም ምን መሸርሻር እግል ልድሐን እግል ልትሓፈዞ አትክል እንዴ ሸትለው ትርበት ምድሮም እግል ልዕቀቦ ወጅቦም። ነቲ ሳዕሪ ንኸብቶም ኣገልግሎት ዝውዕል ብፍላይ ኣብ ግዜ ሓጋይ ኣብ ጉንበተ ሰነ ዝኸውን ብፍላይ ነቲ ዝሸጦ ዝነበራ ገዲፈን ብሓድሽ ውዳቤ ብሚኒስትሪ ሕርሻ ዞባ ማእኸል ምምሕዳርን ዝተወደበ ካብዚ 2014 15 ሓረስቶት ባዕሎም ዓጺዶም ንኸፍቶም ኣብ ግዜ ሓጋይ ክኾኖም፣ ተነጊሩ ተግቢሮሞ። ትግባሪኡ እውን ነቲ ጥሜት ዝነበረ ሽግር፣ ተቢሉ ተቓሊሉ ረኺብናዮ ኣሎና ብንኡስ ዞባ ደረጃ። ዲና ሀለዮት ምን ይሀለዮት ጠቢዐት ለልትፈንተ ኢኮን። እት ዎሮ ለላመ ሕማም በዳ ጠቢዐት ዲብ ክሉ እግል አማድድ ቀድር። እብሊ ሕኩመት ኤረትርያ ዲብ ለትአፈግሮ እስትራትጅያት ወስያሰት ድዋር እት እዕትባር ለአታቱ። እብሊ ህዬ እለ ዲብ ክል ሰነት ዲብ ወሬሕ ማዮ ለትገብእ ወራሽ ሸቲል ዕጨይ ክል ነፈር ምጅተማዕ እምበል ሕላለ ወእምበል ህኮት እግል ልሻርክ ድየ ለአስትህል። እግልሚ ምን እምብል እለ ዮም ለልአትዕብ ወራት ምን ገብእመ ፈጅር ለልአፈርሕ ሰበት ቱ። ዮም ኢከደምነ ምን ገብእ ፈጅር እግለ ሐዳይስ አግማም ብዕደት ዕጹፍ ለኢትደቀብ ተዐብ ወጅርሰት እግል ንሕደግ እግሎም ሰበት ገአነ። ኣብዚ ውሽጢ 5 ዓመት ዝተፈላለየ ትካላት ናይ መንግስቲ፣ መሻርክቲ ካልእ እውን ከም ታባ ሓማድኤ ሓደ፣ ከም ታባ ሃኳስኤ ክልተ። ከምዛ ዝበልኳ ሃማደኤ ሃኳስኤ ሰራዊት ብዓብዩ ሃማማተኤ ኮይኖም ካልእ እውን ትካላት ኣለዎ ናይ መንግስቲ ክቕጽሎ እየ ማለት እዩ። ናይዛ ናይ እምባደሮ ጥራይ ክገልጽ፣ እዚኦም ብጽቡቕ ተወሃሂዶም ጽቡቕ ተኺሎም ዝሪኦ ዘለና ውጽኢት ካብ 85 ክሳብ 95 ሚእታዊ ጸዲቑ ንሪኦ ኣለና።